ሰላም፣ ከመይ ትውዕሉ ዝኸበርኩም ተዓዘብቲ? ንሎሚ ቀትሪ ዝተዳለወ ዜና ውሽጢ ሃገርን ወፃእን ከምኡውን ዕለታዊ ዜና ስፖርት ሒዝና ቀሪብና ኣሎና። ብቐንዲ ነጥብታቱ ክንጅመር። ሚኒስትሪ ዕዮን ሰብኣዊ ድሕነትን ቅድመ ጥንቃቐ ንሓደጋታት ንምሕያል ዝዓለም ዓውደ ዘተ ወዲቡ። ሕማም ኩልበት ካብ ኤርትራ ንምጥፋእ ብመደብ ይስራሕ ኣሎ። ኣብ ጋሽ ባርካ ኣብ ኩነታት ሓራምዝ ዘተኮረ ኣስተምህሮ ተዋሂቡ። ፕሬዚደንት የመን ነበር ዓሊ ዓብደላ ሳልሕ ተቐቲሎም። ፕሬዚደንት ዚምባብዌ ቁጠባ ንምብርባር ህዝቢ ሓድነቱ ከደልድል ጸዊዖም። ነድሪ፣ በሰላ፣ ጸጉሪ ዓይንን ውሽጢ ምትካል፣ ምድባን ጉልባሽን ዑረትን እቶም ብቐደም ተኸተል ዝረኣዩ ምልክታት ምዃኖም ብምሕባር፣ እዞም ምልክታት ዝተራእዮ ዜጋ ብዝቐልጠፈ ሕክምናዊ ረድኤት ክሓትት ከም ዘለዎ ኣስሚሩሉ። ጽሬት ከባቢኻን ገጽካን ብግቡእ ምክትታል፣ ብትእዛዝን ምክትታልን በዓል ሞያ ናይ ጸረ ነፍሳት መድሃኒት ምውሳድን ሕክምናዊ መጥባሕቲ ምግባርን ዘጠቓልል መደባት ከም ዘካይዱ፣ እዚ ድማ ብነጻ ከም ዝወሃብ ሓቢሮም። ንምጥፋእ ኢልና ሕጂ እዚ ማስ ድራግ ኣድሚኒስትሬሽን ንጥቀም ኣለና። ንበይና እታ ማስ ድራግ ኣድሚኒስትሬሽን ግን ከተጥፍኦ ወይ ክትከላኸሎ ኣይትኽእልን እያ። ንኣብነት ውሑስ ዝኾነ ሴፍ ስትራተጂ ንብሎ ናይ ዓለማዊ ውድብ ጥዕና መምርሒ ኣሎ። ሕጂ ሳተን ኣርባዕተ የዕኑድ እየን ወይ ከዓ ኣርባዕተ ነገራት እየን። እቲ ሓንቲ እንታይ እያ? ነዚ ብሰንኪ ትራኮማ ዝመፀ ዑረት ከስዕብ ዝኽእል ናይ ጨጉሪ ዓይኒ ሓደ ንዕኡ ብመጥባሕቲ ጌርካ ምእላይ እዩ። ብኻልኣይ ከዓ እቲ ጸረ ነፍሳት ወይ ኣንቲባዮቲክ ትዕድል። ሳልሳይ ዝኾነ ዜጋ ወይ ኩሉ ሰብ ብውሑዱ ኣብ መዓልቲ ሰለስተ ግዜ ገጹ ብማይን ሳሙናን ክሕጸብ ከም ዘሎ፣ ብራብዓይ ደረጃ ሕጂ እንድሕር ደኣ ገጹ ተሓጺቡ ከዓ ከባቢኡ ዘይጽሩይ ኮይኑ ከባቢኡ ከጽሪ ከም ዘለዎ። ሓላፊ ሃገራዊ ምክልኻልን ምቁጽጻርን ዑረት ዶክተር ኣለም ዘካርያስ ኣብ መወዳእታ፣ ኩልመት ንምጥፋእ ኣብ መላእ ሃገር እኹል ዓቕሚ ሰብ ተዋፊሩ ከም ዘሎ፣ ተራ ወከልቲ ጥዕና ዓዲ ድማ ልዑል ምዃኑ ጠቒሱ፣ ህዝቢ ኣብቲ ሕማም ኣማዕቢልዎ ብዘሎ ንቕሓትን ኣፍልጦን እቲ መደብ ዕዉት ከም ዝኸውን ዘለዎ ኤርትራ ካብ 1995 ኣባል ናይቲ 182 ሃገራት ዝሓቁፍ ኣብ ምቁጽጻር ዘይሕጋዊ ንግዲ ሓደጋ ምጽናት ዘንጸላልዎም ዘለዉ እንስሳታት ላትን ዘሎ ዝምድና ምሕያል፣ ግርጭታት ሓራምዝን ነበርትን ዘወግዱ ተበግሶታት ምውሳድ፣ ከምኡ እውን ንተቋጻጸርቲ ምትብባዕ ካብቶም ብኣቓልቦ ክስርሓሎም ዝግባእ ምዃኖም ብምግላጽ፣ ኣብዚ መዳይ እዚ ሞያዊ ኣበርክቶ ከም ዝገብሩ ኣረጋጊጾም። ኣብ ንኡስ ዞባ ጎኘ ንቕሓት ተምሃሮ ኣብ ምክልኻል ሕማማት ብሓፈሻ፣ ተመሓላለፍቲ ሕማማት ድማ ብፍላይ ክብ ንምባል ኣስተምህሮ ተዋሂቦም። እቲ ኣብ ሕማማት ዓሶ፣ ቲብን HIV ኤድስን ኣገባብ ምትሕልላፎምን ምክልኻሎምን ዘተኮረ ኣስተምህሮ፣ ተምሃሮ ጥዕንኦም ተሓልዩ ጥዕና ሕብረተሰቦም ኣብ ምውሓስ ተረኦም ንኽጻወቱ ዝዓለመ ምዃኑ ወደብቲ ገሊጾም። ብዘይካዚ ምኽንሻብ ጓል ኣንስተይቲ፣ መርዓ ትሕቲ ዕድመን ምኽላእ ዓንቀርን ዝኣመሰሉ ጎዳእቲ ልምድታት ንምውጋድ ተራ ኩሉ ኣካል ሕብረተሰብ ክዓዝዝ ኣገዳሲ እኳ እንተኾነ፣ ተምሃሮ ብፍላይ ዝዓበየ ተራ ክጻወቱ መዘኻኸሪ ቀሪቦም። ንሳዕቤናት መድሃኒት ጸረ ነፍሳትን ሕማም ሽኮርያን ብዝምልከት እውን ተመሳሳሊ ኣስተምህሮታት ከም እተዋህበ ወኪል ኤሪና ካብቲ ቦታ ሓቢሮም። እዚ ከምዚ ኢሉ እንከሎ፣ ኣብቲ ንኡስ ዞባ ሚኒስትርታት ጥዕናን ትምህርትን ዝወደብዎ ናይ ጎስጓስ መደብ ተኻይዶም። እቲ መደብ ብስፖርታዊ ውድድራት ከምኡውን ስነ ጥበባዊ መሰናድኦታት ዝተሰነየ ነይሮም። ወለንታዊ ልግሲ ደም ንምስሳን ብዝተኻየደ ጎስጓሳት ተምሃሮን መምህራንን ንኡስ ዞባ ከረንን ሓጋዝን 250 ዩኒት ደም ከም ዝለገሱ ተሓቢሮም። ዋና ጸሓፊ ሃገራዊ ማሕበር ልግሲ ደም ጨንፈር ዞባ ዓንሰባ መምህር ቺኖ ወርቀ ንኤሪና ብዝሃቦ ሓበሬታ፣ ቁርብነት ተምሃሮ ኣብ ልግሲ ደም ካብ ግዜ ናብ ግዜ እናወሰኸ ምምጽኡ ብምብራህ፣ ኣብ ኩለን ደም ዝተለገሰለን ኣብያተ ትምህርቲ ዝነኣድ ምትሕብባር ከም ዝነበረ ገሊጾም። መምህር ቺነ ኣብ መወዳእታ፣ ምዕባይ ኣፍልጦ ኣብ ልግሲ ደም ናይ ውሑዳት ዕማም ከም ዘይኮነ ብምጥቃስ፣ ብሰንኪ ስእነት ደም እትሓልፍ ህይወት ንኸይትህሉ ኩሉ ዝምልከቶ እጃሙ ከልዕል ጸዊዖም። ዝስዕብ ኣህጉራዊ ዜና እዩ፣ ዝኸበርኩም ተዓዘብቲ። ፕረዚደንት የመን ነበር ዓሊ ዓብደላ ሳልሕ ትማሊ 4 ታሕሳስ ከም እተቐትለ ንማዕከናት ዜና ሖቲን ብምጥቃስ መደበራት ዜና ኣቃሊሐን። ኣብ ደቡባዊ ሸነኽ ከተማ ሰንዓ ብመኪንኡ እናተጓዓዘ እንከሎ ካብ ዕጡቓት ሖቲን ብዝተተኮሰሉ ጥይት ከም እተቐንጸለ እዩ ዝግለጽ ዘሎ። ፕረዚደንት ዓሊ ዓብደላ ሳልሕ ኣብ የመን ዘሎን ሳልሳይ ዓመቱ ዘቑጸረን ከቢድ ቅልውላው ንምህዳእ ምስቲ ብስዑድያ ዝምራሕ ልፍንቲ ሃገራት ዓረብ ዘተ ንምግባር ቅሩብ ምዃኑ ብ2 ታሕሳስ ኣብ ዝሃቦ መግለጺ ምሕባሩ ዝዝከር እዩ። ሰላም የመን ዝደልያ ሃገራት ዞባን ካልኦት ሃገራትን ነቲ ፕረዚደንት ዓብደላ ሳልሕ ዝወሰዶ ስጉምቲ ከም ጩራ ሰላም ንቅልውላው የመን ብምርኣይ ደገፈን ምግላጸን ዝፍለጥ እዩ። እዚ ከምዚ ኢሉ እንከሎ ቅትለት ፕረዚደንት ዓሊ ዓብደላ ሳልሕ ንቅልውላው የመን ከጋድዶን ንጸጥታ እቲ ዞባ ብኣሉታ ክጸልዎን ከም ዝኽእል ተንተንቲ ይእምቱ። ፕረዚደንት ዓሊ ዓብደላ ሳልሕ ካብ 1978 ፕረዚደንት ሰሜን የመን፣ ሰሜንን ደቡብን የመን ምስ ሓበራ ድማ ካብ 1990 ክሳብ 2012 ፕረዚደንት ሪፓብሊክ የመን ኮይኑ ዝመርሐ ፍሉጥ ፖለቲከኛ ምንባሩ ጸብጻባት የመልክቱ። ሓድሽ ፕረዚደንት ዚምባብዌ ኤመርሰን ምናንጋዋ ቁጠባ ንምብርባር ህዝቢ ሓድነቱ ከደልድል ብ4 ታሕሳስ ጸዊዖም። ፕረዚደንት ምናንጋዋ ንሓደስቲ ኣባላት ካቢነ ኣብ ዘካየዶ ኣኼባ ተሃስዩ ዝጸንሐ ቁጠባ ንምምዕባል ኣበርቲዑ ከም ዝሰርሕ ብምሕባር ብዘይ ሓድነት ህዝቢ ክሰምር ከም ዘይክእል ኣረዲኦም። ቁጠባ ንምብርባር ስጉምትታት ከም ዝወስድ ኣቐዲሙ ዝሓበረ ፕረዚደንት ኤመርሰን ምናንጋዋ ኣብታ ሃገር ሳዕሪሩ ከም ዘሎ ዝግለጽ ብልሽውና ንምግታእ እውን ኣበርቲዑ ክሰርሕ ምዃኑ ኣፍሊጡ። ከም ኣካል ናይዚ ብዘይ ሕጋዊ መንገዲ ካብታ ሃገር ወፂኡ ዘሎ ገንዘብ ኣብ ውሽጢ 3 ኣዋርሕ ክምለስ ትእዛዝ ከም ዘመሓላለፈ ኣይርሳዕን። ውድብ ሕቡራት ሃገራት ብከላ ኣከባቢ ንምግታእ ዝዓለመ ኣህጉራዊ ዋዕላ ኣብ ኬንያዊት ከተማ ናይሮቢ የካይድ ኣሎ። ኣብዚ ትማሊ 4 ታሕሳስ ዝተኸፍተን ን3 መዓልታት ዝቐጽልን ዋዕላ ካብ ልዕሊ 100 ሃገራትን ውድባትን ዝተወከሉ ብውሕዱ 4,000 ሰባት ይሳተፉ ኣለዉ። ተጋባእቲ ናይዚ ዋዕላ ብከላ ኣከባቢ ብሓፈሻ ብከላ ኣየር ድማ ብፍላይ ንምግታእ ኣብ ስምምዕ ክበጽሑ ትጽቢት ከም ዝግበር ተገሊጹ። ኣብቲ ዋዕላ ዝሳተፉ ዘለዉ ክኢላታት ኣከባቢ ነቲ ጥዕናውን ማሕበረ ቁጠባውን ስግኣት ኮይኑ ዘሎ ተርእዮ ንምግታእ ዛጊት ዝጥቀስ ስጉምቲ ብዘይ ምውሳዶም ወቒሶም። ብመሰረት ጸብጻባት ብከላ ኣከባቢ ብዘስዕቦ ጸገማት ዓመታዊ 12.6 ሚልዮን ሰባት ንሞት ይቃልዑ። ብዘይካዚ ብሰንኪ እቲ ኣከባቢያዊ ጸገም ብደረጃ ዓለም ዓመታዊ 4.6 ትሪልዮን ዶላር ቁጠባዊ ክሳራ ከም ዘጋጥም እቶም ጸብጻባት ብተወሳኺ የረድኡ። ሓያሎ ሃገራት ምምሕዳር ፕረዚደንት ዶናልድ ትራምፕ ኣብ ጉዳይ ከተማ ኢየሩሳሌም ንዝኽተሎ ዘሎ ፖሊሲታት ተቃውሞአን ይገልጻ ኣለዋ። ምምሕዳር ፕረዚደንት ትራምፕ ንኢየሩሳሌም ከም ርእሰ ከተማ እስራኤል ብምስያም ኣብ ቴል ኣቪቭ ዝጸንሐ ኤምባሲኡ ናብኣ ከጉዕዞ ይሸባሸብ ከም ዘሎ ዝፍለጥ ኮይኑ፣ ፈረንሳ እቲ ስጉምቲ ንቅልውላው ዞባ ማእከላይ ምብራቕ ዘጋድድ ምዃኑ ገሊጻ። ብዘይካዚ ማሕበር ሃገራት ዓረብ እቲ ውጥን ንግጭት እስራኤልን ፍልስጤምን ነዳዲ ክውስኸሉ ከም ዝኽእል ብምጥቃስ ብኣግኡ ከቋርጽ ጸዊዑ ኣሎ። ቱርኪ፣ ዮርዳኖስን ካልኦት ሃገራትን እውን ምምሕዳር ፕረዚደንት ትራምፕ ክወስዶ ወጢኑ ንዘሎ ስጉምቲ ብትሪ ተቃዊሞን ኣለዋ። እስራኤል ኣብ ጉዳይ ከተማ ኢየሩሳሌም ብእትኽተሎ ዘላ ፖሊሲታት ጸጥታዊ ዘይምርግጋእ እቲ ከባቢ እናዓረገ ከም ዝመጸ ጸብጻባት የመልክቱ። ኣብ 1967 ንምዕራባዊ ገማግም ጎቢጣ ዝሓዘት እስራኤል ኣብቲ ከባቢ ኣማኢት ዜጋታት ኣስፊራ ከም ዘላ፣ እዚ ድማ ምስ ፍልስጤማውያን ናብ ቀጻሊ ምትፍናን ኣእትይዋ ከም ዘሎ ዝፍለጥ እዩ። ንጉዳይ ምውጻእ ብሪጣንያ ካብ ኤውሮጳዊ ሕብረት ኣመልኪቶም ኣብ ቤልጂማዊት ከተማ ብራስለስ ዝተጋብኡ ተዛተይቲ ብሪጣንያን እቲ ሕብረትን ኣብ ስምምዕ ክበጽሑ ከም ዘይከኣሉ ተገሊጹ። ኤውሮጳዊ ሕብረት ምስ ብሪጣንያ ንግዳዊ ስምምዕ ክገብር እንተኾይኑ ፈለማ ንጉዳይ ዶብ ኣየርላንድ ብዝምልከት ዝተላዕለ ጉዳይ መዓልቦ ክረክብ ይጸዊዖም። ተዛተይቲ ብሪጣንያ ግና ቅድሚ ዝኾነ ጉዳይ ንግዳዊ ስምምዕ ክኽተም ብምጥላቦም ክልቲኦም ወገናት ኣብ ሓደ ነጥቢ ክበጽሑ ከም ዘይከኣሉ ተፈሊጦም። ብሪጣንያ ካብቲ ሕብረት ቅድሚ ምውጻኣ ንግዳዊ ስምምዕ እንተዘይከቲማ ንግዳዊ ተነጽሎ ከየጋጥማ እዮም ክኢላታት ስነ ቁጠባ ስግኣቶም ዝገልጹ። ክልቲኦም ወገናት ኣቐዲሞም ዘካየድዎ ተደጋጋሚ ርክባት ኣብቲ ጉዳይ ክሰማምዑ ከም ዘይከኣሉ ዝፍለጥ እዮም። ብሪጣንያ ኣብ ወርሒ መጋቢት 2019 ካብ ኤውሮጳዊ ሕብረት ጠቕሊላ ክትወጽእ መደብ ከም ዘሎ ጸብጻባት ይጠቕሱ። ኢራን ናብ ህንዳዊ ውቅያኖስ ዝቐረበ ምዃኑ ዝተገልጸ ሓድሽ ወደብ ብ1 ቢልዮን ዶላር ሃኒጻ። እዚ ኣብ ደቡባዊ ምብራቕ እታ ሃገር ዝተሃንጸን ብ3 ታሕሳስ ብወግዒ ዝተመረቐን ወደብ ምስ ሃገራት ማእከላይ ኤስያ ብሓፈሻ ኣፍጋኒስታን ድማ ብፍላይ ንዘለዋ ንግዳዊ ምትእስሳር ክዕቢ ትጽቢት ይግበር። እዚ ከምዚ ኢሉ እንከሎ ኣብ ህንጸት ፕሮጀክት 235 ሚልዮን ዶላር ሓገዝ ዝገበረት ህንዲ እውን ተረባሒት ክትከውን ምዃና ተገሊጹ። እዚ ሓድሽ ወደብ ብሰንኪ እገዳ ኣሜሪካ ብኣሉታ ተጸልዩ ንዝጸንሐ ቁጠባ ኢራን ኣብ ምብርባር እወታዊ ተራ ክጻወት ከም ዝኽእል ተኣሚቱሎ። ኣብ ሰራልዮን ዝተረኽበን ብደረጃ ዓለም ብዕብየቱ ኣብ መበል 14 ዝስራዕን ኣልማዝ ብ4 ታሕሳስ ኣብ ከተማ ኒውዮርክ ኣብ ዝተገብረ ጨረታ ብ6.5 ሚልዮን ዶላር ተሸይጦም። እዚ 709 ካራት ኣልማዝ ኣብ ታሪክ ሰራልዮን ናይ ፈለማ ዝዓበየ ምዃኑ ዝሕብር መንግስቲ እቲ ሃገር ዝበዝሐ ክፋል ካብ ሽያጡ ዝርከብ ኣታዊ ኣብ ምምዕባል ማሕበራዊ ጽላታት ክውዕል ምዃኑ ገሊጹ ኣሎ። እቲ ኣልማዝ ኣብ ዝሓለፈ ወርሒ መጋቢት 2017 ኣብ ምብራቓዊ ሸነኽ ሰራልዮን ከም እተረኽበ ይዝከር። ብ3 ታሕሳስ ኣብ ሰዓታት ዕራርቦ ወርሒ ኣብ ገለ ከባቢታት ዓለም ዝያዳ ገዚፋን ደሚቓን ተራእያ። እቲ ክስተት ወርሒ ዝያዳ ካልእ ግዜ ናብ መሬት ምስ እትቐርብ ከም ዘጋጥም ዝገልጹ ክኢላታት ካብ ንቡር ርሕቀታ ብ7 ሚእታዊት ከም ዝቐረበትን 15 ሚእታዊት ድምቀት ከም ዝወሰኸትን ሓቢሮም። እቲ ሳሕቲ ዘጋጥም ክስተት ኣብ ክልል ኣየር ቻይና፣ ስጳኛ፣ ኢንዶኔዥያን ካልእ ከባቢታትን ከም እተራእየ ተፈሊጡ። ወርሒ ዝሓለፈ ዓመት ድሕሪ ኣስታት 70 ዓመታት ንፈለማ ግዜ ናብ መሬት ዝቐረበ ርሕቀታ ከም እተራእየ ዘመልክቱ ጸብጻባት እቲ ተርእዮ ቅድሚ 2034 ዝድገም ከም ዘይኮነ እውን ይእምቱ። ናይ መወዳእታ ዜና ወጻኢ። ክኢላታት ቴክኖሎጂ ሲንጋፖር ብሓደ ሞተር ኣብ መዓሙቕ ባሕሪ ዝነጥፍ ዘመናዊት ሮቦት ሰሪሖም። ኣብ ባሕርታት ዝነጥፉ ሮቦት ከማዕብሉ እዚ ናይ ፈለማ እኳ እንተዘይኮነ ብሓደ ሞተር ዝንቀሳቐሱ ክፈርዩ ግን ናይ መጀመርያ ከም ዝኾነ ተገሊጹ ኣሎ። እዚ ፍሉይ ናይ ምሕንባስን ነቑጣን ክእለት ከም ዘለዎ ዝተሓበረ ውፅኢት ምዕባለ ቴክኖሎጂ ኣብ መዓሙቕ ባሕሪ ንዝካየድ መጽናዕትታት ክሕግዝ ከም ዝኽእል ዝሰርሕዎ ክኢላታት ሓቢሮም። ምምዕባል በብዓይነቶም ሮቦታት ብፍላይ ኣብተን ቅልጡፍ ምዕባለ ዘርእያ ዘለዋ ሃገራት ጽቡቕ ገስጋስ የርኢ ከም ዘሎ ጸብጻባት ይጠቕሱ። ዝኸበርኩም ተዓዘብትና ዝስዕብ ዕለታዊ ዜና ስፖርት እዩ። የቐኒለይ ሰላም፣ ከመይ ጸኒሕኩም ክቡራት ተዓዘብቲ? ዕለታዊ ዜና ስፖርት እንሆ። ክለብ ሰምበል ክትሳተፎ ዝቐነየት ብዩሲኣይ ናይ 2.2 ደረጃ መዐቀኒ ዘሎ ዙር ጓንግዙ በይ ትማሊ ሶኒ ብዝተኻየደ ውድድር ተዛዚሙ። ኣብዚ ናይ ፍጻመ መድረኽ ክለብ ሰምበል ዳርጋ ብጋንታ መሪሕነታ ንምዕቃብ ሓያል ስራሕ ተሰኪማ እያ ኣትያ። ኣብ ዝተኻየደ ውድድር ድማ ኩሎም ተቐዳድምታ ብሓባር ምስ ቀዳሚት ጉጅለ ብምዃን ስለ ዝዛዘሙ እታ ጋንታ ጎብለልቲ ውድድር ክትከውን ክኢላ። እዚ ከምዚ ኢሉ እንከሎ ተቐዳዳማይ ክለብ ሰምበል ዳዊት የማነ ኣብ ናይ ትማሊ መድረኽ ብዘመዝገቦ ዓወት ተሓጊዙ ኣንበሳ ዓቐበት እዚ ውድድር ብምዃን ኣብ መድረኽ ዕዉታት ደይቡ። ዳዊት የማነ ኣብ ሓፈሻዊ ናይ ግዜ ውድድራት እውን ካብ ዕዉት እንግሊዛዊ ማክስ ስቴድማን 19 ካሊእ ጥራይ ድሒሩ ሳልሳይ ኮይኑ ውድድሩ ፈጺሙ። ኣብ ሓፈሻዊ ናይ ግዜ ውድድራት ኣማኑኤል ጸጋይ ሓምሻይ፣ ሳይሞን ሙሴ ታሽዓይ፣ ዳንኤል ጌላይ መበል 15፣ ሮቤል ተወልደ መበል 17 ተርታ ሒዞም ውድድሮም ፈጺሞም። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ሰላም። ሓፈሻዊ ዜና ተፈጺሙ ኣሎ። ዝኸበርኩም ተዓዘብቲ፣ ብሩኽ መዓልቲ።